መከራ ስቓይ ሓልወና እምበሪ። ራህዋ ዝምነይ፣ ሰላም ዝምነይ፣ ናፍቖት ከኽትም ኣኻፉ ህመይ፣ ቆፎና ክመል፣ ውዳቑ ህመይ። ሰላም፣ ከመይ ትኾኑ ክቡራት ተዓዘብትና? ደጊምና መጺና ኣለና ብሓድሽ ፓርት፣ ሓድሽ ዕላል። መርሓባ ፍጹም፣ እንኳዕ ደሓን መጻኻ ደጊመ። ሰላም ማሕሙድ፣ ሰላም ተዓዘብቲ እውን፣ ደጊምና ተመሊስና ኣለና። እያ፣ ዕላልና ቀጻሊ እዩ። መቸም ቅድሚ ሕጂ ገለ ገለ ነገራት ተንኪፍና ነርና። ምስቲ ዝመጸ ፊድባክ፣ ጽቡቕ ፊድባክ ረኺብና ኣለና። ከምኡ እውን ገለ ብዕምቀት ክንትንክፎ ዘለና ነገራት እውን ዝሓበሩና ኣለዉ። ሕጂ ሞር ኣብቲ ቀዳማይ ተዛረብናሉ ብዛዕባ ናይ ኮፒራይት ገለገለ ኢልና፣ ከም ኣብዚ መስርሕ ናይ ስነ ጥበብ ክሳብ ክንደይ ናይ ኣገዳሲ ምዃኑ፣ ብፍላይ ድማ ብማሕበር መንገዲ ክስራሕ ከም ዝግባእ ገለገለ ኢልካ ነርካ። ኣብኡ እውን ገለ ኮሜንታት ርኢ ኣለኹ። ኣጋጣሚ ኮይኑ እቲ ናይ ማሕበር እውን ተፈቲኑ ከም ዝነበረ ዝክር፣ ንመጀመርታ ግዜ ብሓንሳብ ነርና። ብኸመይ ኣብኡ እስከ ቁሩብ፣ ካብቶም መስረትቲ ናይቲ ማሕበር ስለ ዝነበርካ፣ ንዓይ እውን ዝዓደምካ ንስኻ ኢኻ ኖ። ኣብኡ ተተዛረብና እንታይ ይመስለካ? ማለት ሲ ሓደ ሓደ ግዜ ኣርእስቲ ክትመርፅ ኣይትኽእልን ኢኻ። ኮይኑ ተሪፉ ብዛዕባ ተመክሮኻ ኢኻ ትዛረብ። ስለዚ ናብቲ ኣርእስቲ ክምለስ ከም ወኒ ደስ ኣይብለኒ እዩ፣ ግን ንመምሃሪ እውን ክኸውን ስለ ዘለዎ ቁሩብ ክንትንክፎ ክንግደድ ኢና ማለት እዩ። እቲ ማሕበር ፈለምኡ ክኣቱ ከለኹ ናብቲ ማሕበር ግሩፕ እዩ ነይሩ፣ ናይ ዋትሳፕ ግሩፕ እዩ ነይሩ። ግን ኣዝዮም ብዙሓት ኣርቲስት፣ ሕጂ ኣይዝክርኒ መን እዩ ፈለማ ተዛሪብኒ፣ መምህር ኣብራር ከይከውን ወይ ገለ፣ ከምዚ ላ እቶ ገለገለ። ሕጂ ኣነ ብዙሕ ኣታዊ ኮንኩ ናብ ግሩፓት ገለ። ኦኬ ኦኬ እንዳበልኩ ስቕ ኢለ ነይረ። መጠረሽታ ግን ኣይዝክሮን እየ መን ምዃኑ፣ ጸቒጡ ምስ ተዛረበኒ ኣትየ ኣብታ ግሩፕ። ኣብታ ግሩፕ ምስ ኣተኹ ብዙሓት ንፈልጦም ዘይንፈልጦም ኣርቲስታት ጸኒሖም። ሕጂ ኣነ እትው ኢለ ብዝሒ ኣርቲስት ምስ ረኣኹ፣ እሞ ከዓ ብዛዕባ ፕላን ክዛረቡ ምስ ጸንሑኒ፣ ገለ ምርኢት ክንገብር ገለ ክብሉ ምስ ጸንሑኒ፣ ዳይሬክት ዝመጸኒ በየናይ ሕጊ፣ በየናይ በየን ኢና ክንከይድ ተኣኪብና፣ እዚ ኩሉ ኣርቲስት ተኣኪቡስ በየናይ ሕጊ እዩ ክኸይድ ብዝብል ሓሳብ ፈለማ ማሕበር ክንከውን ደይንፍትን ኢለ ርእይቶ ኣቕሪበ። ኣብታ ዝኣተኹላ ግዜ ማለት እዩ። ኣብኡ ቅቡል ኣይነበረን እቲ ሓሳብ መጀመርያ። ዳሕራይ ግን ብውሽጢ ገለ ተዛሪቦምኒ ካብቶም ነቲ ግሩፕ ዘቖሙ። ዳሕራይ ኦኬ፣ ከመይ ክንገብሮ እዩ ነይሩ እቲ ዓቢ ሕቶ። እሱ ጸገም ከም ደይብሉ ነጊረዮም፣ ክንገብሮ ከም ንኽእል፣ ኩሉ ከነዳልዎ ከም ንኽእል ነጊረዮም። ሽዑ እዩ እውን እቲ ናባኻ ዕድመ ከቕርብ ዝገበረኒ። ምኽንያቱ ማሕበር ንምምስራት ዘድልዩኻ ብዙሓት ነገራት እዮም። ስለዚ በይነይ ኮይነ ክገብሮ ስለ ዘይክእል ነይረ፣ ኣገደስቲ ገዳስቲ ሰባት ክዕድም ነይርኒ። ናብቲ ማሕበር ክትመጽእ ይግባኣካ እዩ እውን ከም ሞያዊ። ነይሮም እውን ርሕቕ ኢሎም ኣብቲ ማሕበር ዘየለዉ ብዙሕ ሓሳብ ዝሃቡኒ፣ በዚ ኣጋጣሚ ከመስግኖም ደሊ። ተገዲሶም ነቲ ጉዳይ ሪኦም ብዙሕ ዝከታተሉኒ ዝነበሩ ዝድግፉና ከምኡ እውን ነይሮም እዮም። እቲ ዕላማ ናይቲ ማሕበር ሞር ንስኻ እውን ትፈልጦ ኢኻ። ነቲ ቀዲምና ዝተዛረብናሉ ናይ ኮፒራይትን ካልእን ንዕኡ ዝምልስ እዩ ነይሩ። ከም ጉዕዞ ከመይ ከይዱ ገለ ክትብል እንተ ደኣ ክኢልካ ንስኻ እውን። እወ፣ ኣነ ናብኡ ምምላስ ኣገዳሲ ኮይኑ ስምዓኒ። ንምንታይ፣ ነዚ ሕጂ ዘሎ ኩነታት ዝምልስ እዩ። እዚ ከም ዝመስለኒ እዚ ሕጂ ዘሎ ነጸብራቕ ናይ ሽዑ ኮይኑ ረኣየኒ ኣነ። በቲ ናይ ስነ ጥበብ ደረጃ ብኻልእ እውን ክንመፆ ኢና በብሓደ። ግን ኣነ ከም ዝዝክሮ ያ፣ ሽዑ ከምዚ ማሕበር ኣሎ ገለ ንቀውም ኣለና ተፀንበረና ገለ ክትብለኒ እዝክር። ሕጂ ባይ ፕሪንሲፕል፣ ሜይቢ ጋዜጠኛ ስለ ዝኾንኩ ክኸውን ይኽእል እውን ኣብ ናይ ማሕበራት ውድባት ናይ ገለ ወላ ናይ ቻሪቲ ይኣቱኒ። እወ። ካብ ርሑቕ እየ ክሪኦ ዝፈቱ ሞር እያ። ከምኡ እየ ነቲ ሞያ ዝፈቱ። ከምኡ ሞር ናፅነት ኣለዎ። እያ፣ እወ። ከምኡ ክኸውን ንፈቱ ማለት፣ ኢንዲፐንደንት ኮንካ ካብ ርሑቕ ክትገብሮ ትኽእል ነገር ተሎ ክትገብር፣ ኦፍ ኮርስ፣ ትፍትን ኢኻ። ግን እስከ ብፍላይ ናይ ስነ ጥበብ ተኮይኑ ሲ ነፃ እዩ ድማ ገለ ንፈትን ገለ መለ ኢልና። ሽዑ ዝኣተኹሉ ብፍላይ፣ እቲ ዕድመ ካባኻ መፂኡ ከምኡ እውን በዓል፣ ኣያና ኣብራር ካልእ ካልእ ዝነበርዎ ዓበይቲ ሰባት ኣነ ንዓይ ከም ሩል ሞዴል ዝርእዮም ሰባት ዘለዎ ሲ ብዙሕ፣ ዓቢ እንታሽሙ እዩ ካብ ዝብል መፅእ ኣነ እውን። ሕጂ፣ ንዝክሮ ኣለና መቸም፣ ሓላፊ ኩሉ ሻብ ክትዝክሮ ፅቡቅ እዩ፣ ክትመሃር ካብኡ ግን ሞር እንታሽሙ። ኣብቲ ግዜ እቲ ኣነ ተመልከትክዎ፣ ማለት እቲ ፅቡቅ ጎኒ፣ እስኻ ብፍላይ ትደፍኣሉ ነርካ፣ ካልኦት እውን ከምኡ። እዚ ማሕበር እዚ ክቀውም እንተኮይኑ ብክልተ እግሩ ደው ክብል እንድሕር ደኣ ኮይኑ ቅድም ሕጊ ክህልዎ ኣለዎ። ሕጂ ዋዕላ ከይተገብረ ካልእ ከይተገብረ እቲ ሕጊ ክነርቅቕ ኣለና። ነዚ ማሕበር እዚ ዘኸይድ ሕጊ ክነርቅቕ ኣለና። ሕጂ ኣጋጣሚ ኮይኑ ድማ ኣብቲ ናይ ሕጊ ቦርድ ወይ ናይ ሕጊ ኮሚተ ስለ ዝነበርኩ፣ ኣነን፣ እስኻ ኢንክሉድን፣ ኣብራር ነይሩ ምሳና፣ ካልኦት እውን ነይሮም፣ በዓል ደንደን ገለ፣ ብርክት ዝበሉ፣ ኣሕዋት ነይሮም። ሕጂ ኣብኡ ሰሪሕና። ኤኒወይ፣ ኣነ እቲ ሞር፣ ታሽሙ ዝገብረኒ፣ ጸኒሐ እውን ክሕበን ዝገብረኒ ኣብቲ ታሽሙ ምህላወይ እቲ ሕጋዊ ኣካይዳ ናይቲ ማሕበር፣ እቲ ጽፉፍ ናይ ሕጊ ኣሰራርሓ ዝነበረ፣ ኣረቃቃ ናይቲ ንድፊ ናይ ሕጊ ዝነበረ ብጣዕሚ፣ ብጣዕሚ ካብቲ ዝፈትዎ ነገር፣ ተኻፈልክዎ እሱ እዩ። ሕጂ ቀንዲ፣ ኣይዝክርን ኣንቀጽ፣ ቁጽሪ ክንደይ እያ? ኣይ ቲንክ ግን ክልተ ሰለስተ ትኸውን። እቲ ናይ ኣባልነት ዝብል መን እዩ ኣባል ክኸውን ኣብዛ ማሕበር እትብል ብጣዕሚ ኣባል ንምዃን ዘድልዩ፣ ዘድልዩ ክራይቴርያ እንታይ እዮም? እንታይ ከተማልእ ኣለካ ኣባል ክትከውን? ኣብ ማሕበር ናይ ስነ ጥበብ ኢና ንዛረብ ዘለና ናይ ኤርትራውያን። ስለዚ ኤርትራዊ ክትከውን የድሊ። ኦፍ ኮርስ፣ ስነ ጥበበኛ ኣብ ጥበብ ትነጥፍ ሰብ ክትከውን። ፕላስ፣ ናይ ኤርትራ ወይ ናይ ኤርትራውነት ክብርታት እትቕበል ወይ እተኽብር እትብል ዝነበረት፣ ብጣዕሚ በዳሂት ዝብላ ኣገዳሲት ድማ ዝብላ ነጥቢ እያ ነይራ። ሕጂ ካብኡ እዩ ዝጅምር ኩሉ እቲ ነገራት መስለኒ። መሰረት ናይታ ማሕበር እያ ነይራ። እወ። እቲ ምኽንያቱ ሕጂ፣ ኤርትራውያን እንዲና። እወ። ማሕበር ስነ ጥበብ ናይ ኤርትራ እንድዩ። ሕጂ ብብዝሒ ናይቲ ኣባል ኣብኡ ዝነበረ ክትሪኦ እንከለኻ ከዓ፣ እቶም ኣዝዮም ንምክሓሎም ስነ ጥበባውያን ኣብኡ ነይሮም። ያ። እዋናውያን በሎም፣ ገዳይም በሎም ብዙሓት ነይሮም። ስቲል ኣብኡ እውን ጠጠው ክንብል፣ ዕላማ ኣይነበረናን። ንኩሉ ሰብ ዘማእኸል ክንገብሮ እዩ እቲ ዕላማና ነይሩ። ኣብቲ ግዜ እቲ ናይ ምቅዋምን ምድጋፍን፣ ዓቢ ድንድል ነይሩ። ግን፣ ኪንኡ ክንሰርሕ ሽዑ እውን ጀሚርናዮ ነርና። ናብ ኩሉ ሰብ ዕድመ ንሰድድ ነርና። ዋላ ኣብቲ ናይ ተቃውሞ ፓርቲ ዘየለዉ ሰባት ዕድመ ንሰድድ ነርና። ዓቢ ሕልሚ ነይርኒ ብዘይቅልዓለም። ብኡ መንፅር ክትሪኦ ከለኻ ንኤርትራ ዝውክል ማሕበር እዩ ኢልካ ክትዛረበሉ ትኽእል ኢኻ። ብኡ ምኽንያት እዩ ከዓ እቲ ኤርትራዊ ክብርታት ክቕበል ዝገብር። እዚ መሰረታዊ ናይቲ ማሕበር ኩርናዕ እዩ። እሱ እውን መጠረሽታ እቲ ኣካብን ትፈላላይን እሱ እዩ ነይሩ። ያ፣ ኣብ መጨረሻ። መጠረሽታ እታ መሰረቱ ሕጊ ዘይምኽባር እንድዩ ኣብፅሒና ኣብቲ መወዳእታ። ግን፣ እሳ ኣብ ኩሉ እዋን፣ ሕጊግ ተብለና ነይራ። ያ። ሕጂ መቸም፣ ከም ናይ ሕጊ ቦርድ ወይ ናይ ሕጊ ኮሚቴ ዝነበርና ክልቴና፣ ዝክር ሽዑ ኣቕሪብናዮ እቲ ዝተራቐቐ ንድፊ ናይቲ ሕጊ ኣብ ዋዕላ እውን ጸዲቑ። ስለዚ ኣብ ዋዕላ ካብ ጸደቐ ሕጊ ወይ ቅዋም ናይቲ ማሕበር ኮይኑ ማለት እዩ። ቅዋም ናይቲ ማሕበር እንድሕር ደኣ ኮይኑ ኩሉ ከኽብሮ ዝግብኦ እዩ። ሕጂ ካብኡ እዩ ሕጂ ዝጅምር እቲ ጉዕዞ ናይቲ ማሕበር ማለት እዩ። ኣብ ካልእ ከይኣተና እቲ ቀንዲ ቀንዲ መሰረታዊ እንብሎ እዚ ናይ ኣባልነት እንድዩ። እቲ ማሕበር ግን ክሽከሞ ዝግብኦ፣ ክሰርሖ ዝግብኦ ዕማም ነይሩ። ዓቢ ሕልምታት ነይሩ ሓቂ ሓይሽ። ዝተፈላለዩ ስነ ጥበበኛታት ካብ ዝተፈላለየ ኣራእያ መርገፂታት ናይ ፖለቲካ፣ ናይ ባክግራውንድ ማሕበራዊ ካልእ ካልእ ዘሎ ቋንቋታት ብሄራት ዝተፈላለዩ ነይሮምና። ሕጂ ማዕረ ክንዲ ዝዓቢ ማሕበር መስሪትካ እሞ ከዓ ወላ ተፈላጥነት እውን ኣብቲ ዘድልዩ ናይ ስደት ዓድታት ነይሩ። እቲ ዋዕላ እውን ፅቡቕ ሓሊፉ ምስ ዘለዎ ምስቲ ዝነበረ ቻለንጅ ክንዛረበሉ ኢና ዳሕራይ። ምስቲ ዝነበረ መኻልፍ ግን ሓሊፉ። ሕጂ እቲ ዕማም ኣብቲ ዕማም ኣይመስለንን እቲ ምፍልላይ ተፈጥረ። ደጊምና ኣብቲ ሕጊ እዩ ተፈጢሩ። ነቲ ሕጊ ዘይምኽባር እዩ ዳሕራይ እውን ተመሊስናዮ። ሕጂ እቲ ዕማማት ኣብቲ ናይ ሕጊ ክንመፅእ ኢና። እቲ ዕማማት ትዝክረን ዶ እንታይ ክንገብር እንታይ ክግበር ገለ ተባሂሉ ዝነበረ መብዛሕትኡ ፕሮጀክት ዝነበሩ? እወ፣ ክልተ ዓይነት ወረቐት እንዲ ነርና። እቲ ሓደ እቲ ዕላማ ጉዕዞ፣ እቲ ሓደ ሕጊ። ሕጂ ኣብቲ ዕማም ዝዝክሮ ነገራት እንታይ እዩ ነይሩ? ቀዳማይ እቲ ዝጎድለና ከም ናይ ስነ ጥበብ ሰባት ኣብ ዓድና ዝጎድለና ነገር ኣሎ። ብዝተፈላለዩ ምኽንያታት ዘይተተግበረ። ፖለቲካሊ ጥራይ ዋላ ዘይኮነሲ ዋላ እቲ ዕድላት እውን ዘይተገበሩ ብዙሓት ኣለዉ። ሕጂ እቲ ዝጎድለና ክንምልእ መሰረታዊ እቲ ናይ ኮፒራይት ሕጊ ደጋጊምና ንዛረበሉ ዘለና። ኣብ ስደት ብምህላውና ኸ ባህሊ ኩሉ ግዜ ኣብ ስደት ምስ ትህሉ ሓደጋ እዩ። ብዘይ ንሱ እቲ ወቕቲ ወይ ከዓ እቲ ከም ሶሻል ሜድያ ገለ ንብሎም እዚኦም ንባህሊ ኣዝዮም ተፃረርቲ እዮም። እቲ ናትና ኣቃውማ እንዳተቐየረ እዩ ዝኸይድ ብቅልጡፍ። ሕጂ ኣብ ስደት ምህላውና ንሕና ኣብዚ እዩ ዘሎ ህይወትና። ሕጂ ከመይ ጌርና ባህሊ ንዕቅብ፣ ከመይ ጌርና እውን ነቲ ወለዶ ባህሊ ነውርሶ፣ ነቲ ዘዝመፀ ወለዶ ኣብ ምስ ኮሚኒቲታት ናይ ኤርትራ ኮሚኒቲታት ኣብ ስደት ከመይ ጌርና ተላጊብና ንሰርሕ፣ ምስ ቤት ትምህርትታት፣ ከምኡ ብዙሕ ብዙሕ ዕላማታት ነይሩ። ብፍላይ ከዓ ኣብኡ ዘየነፀርናዮ ሜይቢ በብእዋኑ ዝተረዳኣና ነገር እውን ነይሩ ክኸውን ይኽእል እዩ። ምክንያቱ ኣብ ግዜ ኮሮና ኣብ ኣዝዩ ሕማቕ ወቕቲ እየ ነቲ ብድሕሪ እቲ ዋዕላ ኮሮና ሽዑ ይኣትዩ። ኣብ ሕማቕ ወቕቲ ከመዝግቦ ስለ ዝነበረኒ ሕጊ ክለብስ ስለ ዝነበሮ ኣብ ሽወደን እዩ ሕጊ ለቢሱ። ያ፣ ምዝክር። ልዕሊ 20 ሜይቢ 24 ሰዓት መኪና በይነይ ዘዊረ እየ ካብ ስዊዝ ናብ ሽወደን መፅየ። ኣብቲ ዝዕፀወሉ ቦርደራት ዝዕፀወሉ ነበሩ ነፋሪት ጠጠው ዝበላሉ። ኣዝዩ ሕማቕ ጉዕዞ ነይሩ። ግን ነታ ንምምዝጋብ ነታ ማሕበር ሕጋዊት ንምግባር ንምምዝጋብ እየ ተጓዒዘዮ። ምስ ተመዝገበ ቁሩብ ኮርሳት ትወስድ ኢኻ ናይ ማሕበር ከመይ ጌርካ ክስታይ ትገብር ኣብ ሽወደን ከምኡ ኮርሳት ትወስድ ነይረ ነቲ ማሕበር ማለት እዩ። ከምኡ ከዓ ሽዑ ሓሳባት ይመፁኻ እዮም። ከመይ ጌርካ ኮኔክሽን ትፈጥር፣ ነቲ መልእኽቲ ንምትሕልላፍ ገለ መዓት ነገራት ይመፁኻ እዮም። ሕጂ ብዙሕ ነገራት፣ እቲ ዕላማሲ እንዳገፍሐ ኸይድ ነይሩ ኣብ ርእስና እውን። ማለት እዚ ዝብለካሲ ኩሉ ንዕለሉ ነርና ኢና ትዝክሮ ትኸውን። ኣብ ነፍሲ ወከፍ ጉዕዞሲ ሓሳባት ንምውሳድ ድዩ ዋላ እቲ መልእኽቲ ንምሕላፍ ምስቲ ማሕበርተኛ ራኸብ ነይረ። ያ። ሕጂ መስለኒ ኣነ እቲ ፀገም ክጅምር እዩ ጀሚሩ። ገና ኣብቲ ዋዕላ፣ ካብቲ ዋዕላ ኣትሒዝካ፣ እታ ናትና ዕማም ዝነበረት እታ ናይ ሕጊ ስለ ዝኾነት እሳ ሰዲድናያ። እሳ ክትጸድቕ ነይርዋ፣ ብድምፂ ክትጸድቕ ነይርዋ። ብድምፂ እንተጸዲቓ በቃ ክትሓልፍ እያ። ግን ኣብኡ ከይበጻሕና ከለና፣ ኣነ ዝክር ኣብቲ ዋዕላ፣ ኣነ እውን ከታተሎ ስለ ዝነበርኩ ብቐጥታ እዋ። ላይቭ ኣይነበርኩን ኣጋጣሚ ኣብኡ። ግን ኣብ ላይቭ ኣትየ ይከታተሎ ነይረ ማለት ብዙም፣ ከም ኣባልተኛ፣ ከም ኣባልቲ ማሕበር ማለት እዩ። ካልእ እቲ ሕጊ ድማ፣ ክጸድቕ ስለ ዝነበሮ ሽዑ ዝጀመረ፣ ከም ዝመስለኒ ካብ ገለ ስነ ጥበበኛታት፣ መስረትቲ ዝበሃሉ ብቲ ማሕበር፣ ንገለ ስነ ጥበበኛታት ከውፅእዎም ወይ ድማ፣ ክንፅልዎም ድልየት ነይሩ። እቲ ድልየት ኣብ ምንታይ ዝተመስረተ እዩ? ክበሃል ከሎ ብሕጊ እዩ ዝበሃል። ማለት፣ ኤርትራውነት ዘይቅበሉ እዮም፣ ክብርታት ናይ ኤርትራውነት ኦኬ፣ ኦኬ። ኣይቅበሉን እዮም ዝብል ነይሩ እዋ። ኣብቲ ግዜ እቲ። ሕጂ እቲ መልሲ ዝነበረ ንሕና ወላ ከምቲ ኣብቲ ናይ ሕጊ፣ ታሽሙ ዝነበርና ዝመስለና፣ ዘቕረብናዮ እውን እስኻ ሽዑ ስለ ነበርካ ተጣበቕካሉ ጉዳይ እዩ። ብዛዕባኡ ክትዛረብ ደስ ዝብለኒ። እንታይ እዩ ዝብል ነይሩ? ሕጊ ክቢሮም ኣብቲ ማሕበር ክሳብ ዝሃለዉ ካብቲ ማሕበር ወፃኢ ኣብ ፓርቲ ድዩ ኣብ ውድብ ድዩ ኣብ ዝኾነ ነገር ሰርሑ ንዓና ዝምልከት ኣይኮነን። ኣብዛ ማሕበር እዚኣ ግን እዋ። በዛ ናይዛ ማሕበር ሕጊ ተገዚኦም ተማእዞም ክሳብ ዝኸዱ ወፃኢ እቲ ማሕበር ዝገብርዎ ዘለዉ ንጥፈት ንዓና ዘገድስ ኣይኮነን እዩ ነይሩ። ብልክዕ ክንዛረብ እንድሕር ኮና፣ ናይ ብሩህ መጻኢ ዝነበሩ ዝበሃል ማሕበር ኣብኡ ዝነጥፉ ዝነበሩ ስነ ጥበበኛታት ወይ ምስኡ ርክብ ኣለዎም ዝተባህሉ ወይ ምስ ካልእ ውድባት ዝነበሩ እዮም መስለኒ። ሕጂ ኣብኡ ጀሚሩ ክወፁ ኣለዎም፣ ክወፁ የብሎምን። ሓደ ካብቶም ክወፁ የብሎምን ክህልዉ ኣለዎም ሕጊ ተማእዞም እንድሕር ዝኸዱ ኮይኖም ኢልካ ክሳብ ክኸይድ እየ ካብዚ ማሕበር ኢልካ፣ ወፂኻ ነርካ ሽዑ። ኣብቲ ዋዕላ። ሽት። ብጣዕሚ ረሳዐ ኣነ። ብዙሕ ዝረሳዕናዮ ነገራት ኣሎ ኣብቲ ያ። ዋዕላ ዘጋጠመ። እቲ ሓሳብ ብሓደ ኣርቲስት እዩ መፂኡ። ማለት ሲ ነቲ ኣርቲስት ኣዝየ ሽዑ ኣድኒቐዮ። ነቲ፣ ኣብዚ ማሕበር ነቲ ኤርትራዊ ክብርታት ዘየብሉ ከልግሱ ኣለዎም። ገለ ክብል ከሎ ሲ ከም ርእይቶ ብጣዕሚ ኣድኒቐ እየ። ምኽንያቱ ናይ ርእይቶ ሰብ ኣይኮነን። ኦኬ። ኣዝዩ፣ ክስታይ እዩ፣ ስቕ እዩ ዝብል። ሕጂ ብጣዕሚ ኣድኒቐዮ ሽዑ። በቲ ሓደ ወገን ከዓ ንሕና ኩሉ ሰብ ክመሃረሉ ዘለዎ ሕጂ ነቲ ጉዕዞ ኩሉ ግዜ ዓንቃፊ ዝገብሮ እውን እንተሎ፣ ሓደ ዝኾነ ነገር ክብገስ ከሎ ሒዝዎ ክብገስ ዘለዎ ነገር ኣሎ። እሱ ከዓ ሕጊ እዩ። ያ። ቅዋም ዝበሃል ናይ ዝኾነ ናይ ሰለስተ ሰባት ጉዕዞ ከማን፣ ዝኾነ ሕጊ ክህልዎ ኣለዎ። ያ። ጽባሕ ንጎ ተተሰሓሒቦም እቲ ሕጊ ክዓርቆም ምእንቲ ያ። ከይበኣሱ፣ ኣብ ጸገም ከይኣትዉ፣ ከይደኽሙ ያ። እዩ እዚ ሕጊ ዘድልዮም። ንኽካሰሱ፣ ንኽጓዳድኡ፣ ንኽተሓማመዩ ገለ ኣይኮነን። ከይትብደል ኢኻ ሕጊ ዘድልየካ። ሕጂ እቲ ሕጊ ጽሒፍና ከነጽድቕ ኢና መጺና ዘለና። ስለዚ እዚ ኤርትራዊ ማሕበር እዩ እዚ። ስለዚ እቶም ኣብኡ ዝነበሩ ሰባት ኣብ ምንታይ ውድብ፣ ሽዑ ብፍላይ ዝኾነ ውድብ እንታይ እዩ ኣሎ ውድብ ገለ ይፈልጥ ነይረ። ሕጂ ኣብ ዝሃለወ ይሃሉ ውድብ እንታይ ይእመን ብዘየገድስ ኤርትራዊ ተኮይኑ፣ ስነ ጥበበኛ ተኮይኑ እዛ ማሕበር ትምልከቶ እያ። እዋ። እንታይ እዩ እቲ ሕጊ ዝቕበልኩ እንተኮይኑ ድማ? እንታይ እዩ ክገብሮ ዘይብሉ ነገር እንተሎ ሕጊ ክጥሕስ የብሉን። ሕጊ ናይቲ ማሕበር። እዚኣ እያ እታ ጉዳይ። ካልእ ወላ ሓደ ንብሎ ነገር የብልናን። ምኽንያቱ እንተ ደኣ፣ እስኻ ኣብ ከምዚ ውድብ ኣለኻ፣ ከምዚ ፖለቲካዊ እምነትካ ገለ እንተ ደኣ ኢልና፣ ኦረዲ እዚ ማሕበር እዚ ፖለቲካዊ ማሕበር ክኸውን እዩ። እዚ ማሕበር ግን ካብ ፖለቲካ ነፃ እዩ። ናይ ሙዚቃ ማሕበር እዩ። ብኡ ምኽንያት ንዝኾነ ሰብ በታ ኤርትራውነቱን በቲኣ ዘኽብራ ሕጊ ኣብኡን ክህሉ ይግብኦ። ባይ ዘ ወይ እቲ ኣብኡ ክህልው ይብሎምን ድበለ ኣብ ገለ እዋን ድሕሪ ገለ ዓመታት ሲ ምስቲ መራሒ ውድብ ክስዕስዕ ርእየ። ካብቲ ዘሰንበደንን ካብቲ ኣዝዩ ዝገረመንን በይኑ እውን ኣይኮነን፣ ንዕኡ ዝድግፉ ዝነበሩ ዋላ ኣብቲ ምስ ርእይቶ ናቱ ዝነበሩ ንዕኡ ሕጂ ዝድግፉ ናይ ሓባር ኮንሰርት ገብሩ ኣለዉ ምስቶም ኣብ እቲ ክንጸልሎም ማሕበርሲ ዝብሎም። ኣድላይነት የብሉን። ሰማእታት ክቡራት እዮም። ኩሉ ግዜ ኣብ ልቢ ዝዝከሩ እዮም። ንዓይ ወላ ሓደ ኣይኮነን ኣብ ሓደ እኩብ ሰብ ተዘኪሮም ኣይተዘኪሮም ወላ ሓደ ኣይኮነን። ምክንያቱ ንዓይ ኩሉ ግዜ ኣብ ውሽጢ ልበይ ዓቢ ቦታ ኣለዎም። ሰማእታትና ኣይንዝክርን ኢና ንዝበለ ዕላማ ይዕንቅፎን እየ። ግን ኣብቲ እዋን እቲ ነቶም ሰባት ባህ ከየብሉ ገለ ድዩ ወይ ከዓ ገለ ሰማእታት ዘኪርና ኢና ንብሎ ዝብል ክትዕ ነይሩ። ነይሩ፣ ኦ። እዚኦም ሕጂ ኩሎም ምስቶም ሰባት ብሓደ ዝጓዓዙ ሓቢሮም ዘለዉ ኣለዉ፣ እዮም። ኦ። እቲ ካልእ ጸገማት ነይሩ። ካብቲ ማሕበር ክወፅእ እየ ሽዑ ዝበልኩሉ፣ ዝበልካዮ ክወፅእ እየ ገለ ኢልካ ክልተ ነገራት እየን ነይረን መስለኒ። እቲ ቀዳማይ እዞም ሰባት እዚኦም ክንጸሉ የብለውን ብፖለቲካዊ ራእይ ናቶም እሱ ጥራይ ተኻቲዐሉ እየ። ክንጸሉ የብሎምን ኢልካ። እሱ ተኻቲዕናሉ፣ ጠጠው ኣቢልናዮም ከዓ ቀጺሎም ምሳና። ክሳብ ሕጊ ናይዚ ማሕበር እዚ ዘኽበሩ ብዘየገድስ መርገፂ ናቶም ኣብዚ ውሽጢ እዚ ማሕበር እዚ ዝገብርዎ ንጥፈታት ግን ብሕጊ ክምእዘዙ ከም ዘለዎም ገለ ዝብል ኣቕሪብካ። እወ፣ ብዘይ ንሱ ከዓ ብሕጊ ጥራይ ዘይኮነ ድኾነ ካምፔን ምግባር እውን ክልኩል እዩ ነይሩ ኣብቲ ማሕበር። ኣብቲ ውሽጢ ማሕበር፣ የስ። ብዛዕባ ናትካ ፖለቲካዊ እወ፣ ኤግዛክትሊ፣ እምነትካ ኤግዛክትሊ። ካምፔን። ካብ ማሕበር ክወፅእ ማሕበር ዝገብሮ ንጥፈታት ድማኒ ክትካፈሎ ግድነት ነይሩ ማለት፣ ያ፣ እወ፣ ግድን። ናይ ማሕበር ንኣብነት እንድሕር ደኣ ኣብ 20 ሰነ ወላ ኣብ 24 ግንቦት ወላ ወቴቨር ዝግበር ንጥፈት ማሕበር እንድሕር ደኣ ወሲንዎ፣ ቦርድ እንድሕር ወሲንዎ፣ እወ። ንስኻ ከም ኣባልተኛ ብዘይ ንሱ ክብርታት ናይ ኤርትራ እንዲ። እወ። እዚ እሱ ድማ ኣሎ፣ እወ። በዚ ሕጂ ንሪኦ ነገር ኣይኮነን እቲ ሰውራዊ ዝኾነ ነገራት። እቲ በዓላት ገለሲ በዚ ሕጂ ዝዝንተወሉ፣ በዚ ሕጂ ዝበሃል ኣይኮነን፣ ነገር ኣይኮነን። በፂሕናዮ ዘለና፣ ካልእ እወ። ጉዳይ ኢና፣ ብካሊእ ኢና ንሪኦ። ሃገራዊ ክብርታት እዩ። እቲ ካብ ማሕበር ክወፅእ ዝበልክዎ ግን እንታይ እዩ? መወዳእታ ካምፔን ተገይሩ ኣብቲ ውሽጢ ዋዕላ። እወ። ሓደ ብፍላይ ካብቶም መስረት ዝነበረ ነቲ ግሩፕ ካምፔን ይገብር። በቃ ናብቲ ኣነ ተሓዚ ማይክ እየ ነይረ። ኣነ ዘሰናድኦ ነይረ ነቲ እወ። ዋዕላ ሕጊ ሒዘ ስለ ዝነበርኩ፣ እዚ ሰብ ኣብ ኩሉ ኩርናዕ እዩ ዝርእዮ። እንታይ እዩ ዝገብር ዘሎ? ዋላ ነቶም ዓበይቲ ኣርቲስት ኣብኡ ዝነበሩ ንዕኦም ዋላ እዮም ወዲቦሞም። እወ። እንታይ ንምግባር? እዚኣ ማሕበር ኣብ ጸቢብ ንምግባር፣ ንምዃን፣ ኣብ ጸቢብ ዓንኬል ንምእታው። ንሕና ዝበልና ማሕበር ስነ ጥበብ ኤርትራውያን ክንብሎ። ብኡ ኸዓ እቲ ሽም ጥራይ ዘይኮነ ኸዓ ብኡ መንገዲ ንኸይድ። እቲ ዝተባህለ ማሕበር ስነ ጥበብ ኤርትራ ናይ ደለይቲ ፍትሒ ክበሃል ቀዳማይ ዝነበረ። ብዙሕ ተጻዒሩሉ። ሕጂ ኣነ ክብገስ ከለኹ እንታይ የድልየኒ፣ ናበይ ይኸይድ፣ ገለገለ ፈልጥ እየ። ማለት ሲ፣ ደቂቕ እውን ዘኺድ የብለይን፣ ይርዳእኒ እዩ። እንታይ ሒዘ ናበይ ክበጽሕ እየ እፈልጥ እየ። ስለዚ ማሕበር ስነ ጥበብ ኤርትራውያን ናይ ደለይቲ ፍትሒ ኢለ ሓደ ማሕበር ሒዘ፣ ናበይ ይኸይድ፣ ናበይ ይበጽሕ ፈልጥ እየ። ስለዚ ኣብኡ ኣይተሰማማዕኹን። ንዕኡ ዘይተሰማምዑ ካልኦት ኣርቲስት እውን ነይሮም፣ ግን ብዝተፈላለየ መንገዲ ተሃሪሞም። ኣነ ሽዑ መጠረሽታ እቲ ዋዕላ ምስ ተወድአ፣ ኦኬ፣ ሕጂ ከይርብሸኩም፣ ኣነ በዚ ወፂዎ ዘሎ ሽም ክቕፅል ምዚ ማሕበር ኣይክእልን እየ፣ የለኹን ኢለዮም። ብዘይ ቀልዓለም ከዓ ከምኡ እየ ዝውስን። ምክንያቱ ማሕበር ስነ ጥበብ ኤርትራውያን ናይ ደለይቲ ፍትሒ እንተ ደኣ ተባሂሉ፣ እቲ ሽም መሸቀጢ እዩ ኮይኑ ነይሩ። ደላይ ፍትሒ በሃል፣ ኣነ ደላይ ፍትሒ ተባሂሉ ዝተኣከበ ናይ ፍትሒ ፕሮሰስ ሪኦሉ ይፈልጥ እየ። ኢንፋክት፣ ንስኻ ኣብቲ ዓንኬል ናይ ታሽሙ ናይ ተቃውሞ ወይ ብደርፍታት ብተቕርቦ ነበርካ ገለ ብጣዕሚ ነቃፊ ነቲ ዘሎ ኩነታት ኣብ ኤርትራ ኢኻ ነርካ፣ ብፍላይ ከምኡ ኢኻ ሕጂ እውን። ብጣዕሚ ግን ከብድን ሕቆን እዮም እቶም እቲ ተሓሳስባን እቲ ሽምን። እቲ ተሓሳስባን እቲ ሽምን በበይኖም እዮም። ምክንያቱ ኣነ ደላይ ፍትሒ፣ መጀመርያ እቲ ደላይ ፍትሒ ዝበሃል ዝተፈላለየ ኢንተረስትታት እንድዩ ዘለዎ። እቲ መንግስቲ ዘይቅበሎ ኢንተረስትታት። ደላይ ፍትሒ እኮ፣ ደላይ ፍትሒ ኢሉ እኮ ናይ ኣጋእዝያን ኣማኒ ይመጻካ እዩ። ሕጂ ናይ ኣጋእዝያን ተቃዋማይ ኣይኮንኩን፣ ድሌቶም ናቶም መንገዲ እዩ። ጸገም የብሉን ሰብ ነናቱ እምነት ክገብር፣ ግን ምስቲ እዋናዊ ጉዳይ ዝኸይድ ኣይኮነን። ዋላ ካልእ ጉዳያት እንተሎ እውን ናይ እንታይ እዮም ዝበሃሉ እቲ ቀደም ዝነበረ ናይ ኣንድነት እውን፣ ናይ ኣንድነት ደሓስቡ። ሕጂ መጠረሽታ ኣብቲ ኣንድነት እንዲና መፂና ዘለና። ናይ ኣንድነት ደሓስቡ ተለዉ እውን ኣይቃወሙም እየ። ብውልቂ ከም ሰብ ኣይቃወሙም እየ። ናቶም መንገዲ እዩ፣ ግን ምስ እዋናዊ ዝኸውን፣ ምስ እዋናዊ ጉዳይ ህዝብና ዝኸይድ ኣይኮነን። ኣንድነት ዝሓስብ ተኮይኑ ኣለዎ ቦታ ይስራሕ፣ ማለት ሕጊ ይትከል፣ ዲሞክራሲ ይትከል፣ ህዝቢ የረጋግእ፣ ብድሕሪኡ ሓሳብ ከውፅእ ይኽእል እዩ። ኣነ ሓንቲ ኢትዮጵያ እየ ዝኣምን እንተ ደኣ ኢሉ ድምፁ ይስማዕ። እንተ ደኣ ድምፁ ስዒሩ ኣብ ሕጊ ይፍርዶ። ሕጂ እቲ ደላይ ፍትሒ ዝበሃል ዝተፈላለዩ ከምዚኦም ዓይነት ኢንተረስትታት ሓቂፉ ዝኸደ እዩ። ሕጂ ንሓደ ናይ ስነ ጥበብ ማሕበር ኣይውክልን እዩ እቲ ደላይ ፍትሒ ዝብል። ብፍላይ ከዓ ከምኦም ዓይነት ስነ ጥበበኛታት ሒዝካ በዓል መምህር ተወልደ ረዳ፣ ኣብራር መንስዓይ ዘለዎ፣ ሃይለ በዓል ወዲ መንስዓይ። ትካቦ መዓት እዮም ነይሮም። እዞም ኩሎም ንኣሽቱ ኣብ ወለዶ። ናትና ጀነሬሽን ዘለዉ፣ ትሕቴና ዘለዉ ኣለዉ ዝበሃሉ ጸለውቲ ስነ ጥበባውያን እዩ ሒዙ ነይሩ እቲ ማሕበር። ነዚኦም ኣርቲስት ሒዝካ፣ ነዚኦም ሰባት ሒዝካ ሲ ናይ ኣብ ጸቢብ ከተእትዋ ኣየድልየካን እዩ። ማሕበር ስነ ጥበብ ኤርትራውያን እታ ዝበልክዋ እውን ሽዑ ካብ ኤርትራውነት ዝዓቢ መፀውዒ ይደልን እየ፣ ካልእ መፀውዒ ይደልን እየ ተባሂሉ። ሽዑ ግን ሆሆ ተባሂሉ፣ ዓገብ ዓገብ ተባሂሉ፣ ቁሩብ ከነዕርዮ ዝብል ሓሳብ ነይሩ። እሱ እውን ካልእ ክሳራ እዩ። ግን ኣነ ኣብ እምነተይ ድምፂ ተዋሂብዎ ዝቆመ ሽም ምትዕራይ ክግበሮ ይግብኦኒ። ግን ዳሕራይ ኮይኑ ተባሂሉ ማሕበር ስነ ጥበበኛታት ኤርትራውያን ንፍትሒ። ንፍትሒ ንፍትሒ ተባሂሉ ካብ ደላይ ፍትሒ ንፍትሒ መቐይሮ ዝጉዕዞ እዩ። ኣትሊስት እቲ ደላይ ፍትሒ ፕሮሰስ እዩ። መን እዩ ፍትሒ ዘይደሊ? ግን እቲ ንፍትሒ ግን እቲ ጉዕዞ ስለ ዝኾነ ከምኡ ጌርና ቁሩብ ተመሓይሹ። ኣተዓራሪና ቀፂልና ማለት እዩ። እቲ ጉዕዞ ኢልካ እቲ ጉዕዞ ጀሚሩ። እቲ ጉዕዞ ምስቲ ምጅማር ናይ እቲ ጉዕዞ ድማ ብዙሕ ቻለንጅታት መፂኦም። እቲ ቀዳማይ እቲ ናይ ኮሮና ቻለንጅ መፂኡ። ኣብቲ ጅምር ዘበልናሉ ኮሮና መፂኡ ገዛ ኮፍ ኣቢልና፣ ኣብ ሴም ታይም ድማ ካልእ ዕድላት ድማ ፈጢርልና። ንሕና ኮኔክሽን ናትና ኣፀቢቑ ንኸዓቢ፣ ኣዳፕት ክንከውን፣ ብዛዕባ እቲ ማሕበር 24 ሰዓት ክንሓስብ፣ ኣብቲ ዝነበረ ጉሩባት ናይቲ ማሕበር ክንነጥፍ፣ ኮፍ ኢልካ ስለ ትውዕል ገለ፣ ከምኡ እውን ላይፍ ወፂኻ፣ እወ፣ እንታ ሽሙ ክትገብር ገለ፣ እሱ እቲ ናይ ኮሮና ዝፈጠሮ ዕድላት እውን ነይሩ ምስቲ ቻለንጅ ናቱ ማለት እዩ። ኣብኣይ እውን ሰሪሑ እኮ እቲ ማሕበር። ላይፍ እንዳወፀ ኣብኣ፣ እወ፣ ላይፍ ኣብኣ እንዳገበርና። ንእሽተይ ስራሕ ሰሪሑ። ኣነ ሕጂ ኣብኣ ዝዝክራ ነገር ቀጻሊ እየ፣ ሕርኽርኽ ትብለኒ ነገር ኣላ። ሓደ ካብቶም ዓበይቲ ስነ ጥበበኛታት ዝነበሩ ሽዑ ኣብ ላይፍ ምዞም ሰባት እዚኣቶም እቶም ብኤርትራውነት ኣይኣምኑን እዩ ዝብሎም፣ ወይን ክብርታት ናይ ኤርትራውነት ኣይኣምኑን እዮም ዝብል ኢሉ ዝግምቶም፣ ወይን ከምኡ ዝኾኑ እውን ኣይፈልጥን። ምስኦም ሓቢረ ላይፍ ክወፅእ ኣይክእልን እየ ኢልና። ኣነ ኣብቲ ናይ ዜና ስለ ዝኾንኩ ዳሕራይ ድሕሪ እቲ ማሕበር ምቋሙ ኣብ ናይ ሜድያ ኢና ነርና። ኣነን ገለ መን እዩ ብፍሉይ ኣይዝክሮን እየ፣ ግን ከምኡ እወ፣ ከምኡ ጸገማት ነይሩ። ኣገዳሲ ይኮነን ስም ክንገልጾ፣ ግን ኣነ ምዞም ሰባት እዚኣቶም ላይፍ ክወፅእ ስለ ዘይክእል ናተይ ላይፍ በይነይ ይግበሩለይ ወይ ምስ ካልኦት ሰባት። እዚኦም ብኤርትራውነት ኣይኣምኑን እዮም፣ ተሸኪምናዮም ንኸይድ ኣለና እምበር እዚኦም ናትና ኣይኮኑን ገለ ዝብል ኣስሚዕና ማለት እዩ ምስ ደወልናሉ። ኤኒወይ ደሓን ተቐይሩ ማለት እዩ እቲ ፕሮግራም ምስ ኤክስ ዊን ኢግሬክ ክወፅእ ዝነበሮ ምስ ካልእ ሰብ ወፂኡ ማለት እዩ። ሕጂ ሽዑ እንታይ እዩ ዝረኣየኒ? ዋ፣ መትከላዊ ማለት ድዩ እዞም ኤርትራውነት ዘይኣምኑ፣ ማዕረ ላይፍ ኣይወፅን እየ ዝብል ሰብ ኣብዚ ማሕበር ሓደ ማሕበር ካብ ሃለናስ ካብኡ ዝዓቢ ነገር የለን ገለ ኢልና ብዙሕ ተኻቲዕና ነርና ሽዑ። ኮይኑ ሎሚ ብሓንሳብ ንሓደ ኮንሰርት ምስቶም ኣብ ላይፍ ኣይወፅን እየ ምስኦም ዝብል ዝነበረ ሓደ ኮንሰርት ይገብር ኣሎ ሕጂ። ኣብ ሓደ መፂኦም ማለት እዩ። ሕጂ እንታይ እዩ ዘርእየካ? እቲ ጉዳይ ናይ መትከል ወይ ናይ ሕጊ ወይ ናይ ገለ ዘይኮነ ናይ ረብሓ እዩ መስለኒ። ኣብቲ ግዜ እቲ ካልእ ረብሓ ነይሩ፣ ኣብዚ ሕጂ ዘመፀናዮ ድማ ካልእ ረብሓ መፂኡ። ሓደ ማዕበል ወይ ሓደ መንገዲ ተፈጢሩ እሞ እዞም ክንፀሉ ዝድለዩ ዝነበሩ ነቲ ነገር ፈንፂጎም ሓደ ነገር ፈጢሮም ኣለዉ። ሕጂ ምስ ፈጠሩ፣ እዚ ምስ ፈጠሩ ናይ ረብሓ እንታሽሙን ፈጢሮም ኣለዉ፣ ኢንተረስትታት ፈጢረን ኣለዋ። ሕጂ እቶም ኤርትራውነት ገለ ዝብሉ ዝነበሩ ዳይሬክትሊ ኩሎም ኣብኡ ኣትዮም፣ ኢንክሉዲንግ እቲ ሰብ ዝብሎ ዝነበርካ፣ ኣብቲ ዋዕላ ጠጠው ዘበለ ገለ ሕጂ እውን ኣብኡ ምስኦም ተፀንቢሩ ኣሎ ማለት እዩ። እንታይ እዩ ዘርእየካ ሕጂ? ብዙሓት ወላ ብዙሕ ብዛዕባ ፕሪንስፕል እንተተዛረቡ እቲ ረብሓ እዩ መጨረሻ። ካብቲ ረብሓ ዝዓጦም ኣይኮነን። እዩ ዝዛረብ። እቲ ብረብሓ ዝፃወት ሰብ፣ ብናይ ክሳራን ናይ መክሰብን ዝሓስብ ሰብ ኤክስትሪም እዩ ዝኸይድ ልዕሊኡ ዝዛረብ ብዛዕባ ፕሪንስፕል የለን። ኣነ ኩሉ ሻብ ናይ ሓደ ሰብ ዝክር ናይ ዓዲ እንግሊዝ ፀሓፋ እዩ፣ ብጣዕሚ ዝፈትዎ ሸው፣ ኦርናልድ ሾው ብሎ መስለኒ። ኦርናልድ እንታይ ኢሉ ሓደ ግዜ ሓደ መፂዎ ብሎ፣ ኣነስ ካባኻ ንላዕሊ ኣገዳሲ እየ። ሓድሽ ፀሓፋ እዩ ገለ ብሎ። ንምንታይ? ንስኻ ኩሉ ሻብሲ ብዛዕባ ገንዘብ ብዛዕባ ገለ ኢኻ ትፅሕፍ፣ ኣነ ግን ብዛዕባ እንታይ እየ ዝፅሕፍ? ክብርታት፣ ብዛዕባ ፕሪንስፕል፣ ብዛዕባ ከምዚ እየ፣ ብዛዕባ ሃይማኖት፣ ብዛዕባ ጠባይ፣ ብዛዕባ ከምዚ እየ ዝፅሕፍ። ሕጂስ ናተይ ታሽሙ ኣለዎ፣ ኣገዳስነት ኣለዎ ኢልዎ። ሞር ካባኻ ኢልዎ። እወ ሓቅኻ፣ ነፍሲ ወከፍ ካባናሲ እቲ ዝጎድሎ እዩ ዝፅሕፍ ኢልዎ። እንዲካሎ ሕጂ ኣነ ገንዘብ ስለ ዝጎድለኒ እየ ብገንዘብ ዝፅሕፍ፣ ንስኻ ፕሪንስፕል ትብሎ ዘለኻ ስለ ዝጎድለካ እዩ። ሕጂ ከምኡ ኮይኑ ይረኣየኒ ሎሚ ክሪኦ ከለኹ እቲ ኩነታት ከመይ ከም ዝኾነ። ዝኾነ ኮይኑ ግን ቀልጢፍና ናብቲ መጨረሻ ሕጂ በፂሕዎ ዘሎ ኩነታት ነጢርና ጃምፕ ጌርና መፂና። ክመልሰካ ደሊ ቁሩብ እንታይ እዩ ዳሕራይ ዝተገብረ? እንታይ እዩ እቲ፣ ንምንታይ እቲ ማሕበር ዘይቀፀለ? ገለ ትዝክር ዶ? እቲ ማሕበር ዘይምቕፃሉ መጠረሽታ ሓኒቑ ዝሓዞ ሓደ ጉዳይ መፂኡ። ግን ቅድሚኡ ብዙሕ ቻለንጅ ነይሩ። ኣነ ኣብቲ ማሕበር ዝጠፍአ ኤነርጂ ኣብ ህይወተይ ኣጥፍአ ነይረ ተዝኸውን። I don't know፣ ከምዚ እንታይ ዓይነት ነገር ምፈጠርኩ ኣይፈልጥን እየ። ግን ብዙሕ ኤነርጂ ወሲዱ፣ ብዙሕ ቻለንጅ እዩ ነይሩ። ገሊኦም ምፅእ ኢሎም ጎፋውንድሚ ክንገብር ኢና ብሉኻ። ዋ፣ ናይ ምንታይ ጎፋውንድሚ? ክንገብር ኢና። ከፊቶም ብዘይ ፍቓድ? ብዘይ ፍቓድ እውን ዘይሕጋዊ ከፊቶም መንገዲ ሽዑ፣ ከፊቶም። ያ። ኣነ ተኸሲሰሉ እቲ ብዘይ ፍቓድ ዝኸፈትዎ ከዓሲ ኣነ ተኸሲሰሉ፣ ክንድሶም ዝኽሰስሉ ኣነ፣ ፀሪፍካና ገለ ኢሎም ከሲሶምኒ ነይሮም። ይዝክርዎ። ብመሰረቱ ግን እቲ ማሕበር ናይ ጎፋውንድሚ ትካል ስለ ዘይኮነ ኢና ንኽልክል ነርና። እሶም ብምኽንያት እንዲዮም ደምፅዎ። ዳሕራይ ክሪኦ ከለኹ እቲ ናይ ጎፋውንድሚ ከም ማዕተብ ኣብ ክሳዶም፣ ኣብ ድኾነ ሒዞም ኣብ ኩሉ፣ ዝኸዱ እዮም። ብዙሕ እየ ሽዑ ብድሕሪኡ ርአ። ብድሕሪኡ እውን መይ ብቅድሚኡ እውን ነይሩ ኸውን፣ ግን ቀሪበ ይረኣኽቦምን። ኣብቲ ማሕበር እየ ቀሪበ ንኩሉ ክሪኦ ዕድል ረኺበ። ካልኦት መዓት ቻለንጅ ኮይኖም፣ ቻለንጅ መፂኦም፣ ብዙሕ ፀገማት ፈጢሮምልና ኣብ ክልተ ገሚዖምና ነይሮም። ዳሕራይ፣ ኣብቲ መወዳእታ፣ ኣብቲ ካልኣይ ግማዕ ኣብኡ እውን ተፈጢሩ እቲ ርክብ ፅቡቅ ከይዱ ነይሩ። ደሓን እዩ፣ ብዙሕ ጉድኣት ይነበሮን። እንታይ እዩ፣ መዓት ነገር እዩ ነይሩ ምሽ ኣብቲ ናይ መጀመርያ እወ። ኮሚተ መፅያ ገለ፣ እወ፣ ኣብ ቦርድ ክትፈትሕ ተባሂላ። ዘይተፈትሐ። ሕጂ እታ ኣነ ከም ዝዝክራ እታ ቀዳመይቲ ምግማዕ ዝጀመረትሉ ምስዚ ኩናት ናይ ትግራይ ዝመፀ ኣብ ሕዳር 2020፣ I think፣ ሽዑ እዩ ጀሚሩ መስለኒ። እቲ መጠረሽታ ዝተገማዕናሉ። እወ። እወ፣ እቲ መጠረሽታ ዝተገማዕናሉ እዚ ናይ ኩናት እንዲ። ናይ ኩናት እዩ። እወ። ኣነ እንታይ ተዓዚበ መሲልካ ሽዑ? ፈለማ ፈለማ፣ ሕጊ ሲ ንፍትን ነርና፣ ሕጊ ክኽበር ኣለዎ ክንብል። እሱ እዩ ዝጎድለና እኮ። ሕጂ እውን ኣብ ኣካይዳና ኩሉ ግዜ ውድቀት ዘጋጥመና እቲ ሕጊ ዘይምክታል እዩ። ትዝክር እንተ ደኣ ኮይንካ ኣብ ገለ ኣጋጣሚ ሕጊ ልዕሊ ህይወት ኣይኮነን ዝብል ዘረባ ኣምፂኦም ነይሮም። እወ፣ ሕጊ ልዕሊ ህይወት ኣይኮነን፣ ግን ንህይወት ዘድሕን ሕጊ እዩ። ሕጊ እዩ፣ exactly። ያ፣ ስለዚ ከይፈተኻሲ ቀዳምነታት ትሰርዕ። ከይፈተኻ ኣነሲ ስለ ዝፈትዎ ነቦይ፣ ስለ ካብ ነብሰይ ኣልዒለ ዝሪኦ፣ ካብ ፍጹም በራኺ ዝበሃልሲ በራኺ ፍጹም ክበሃል ምደለኹ፣ ግን ኣይከውን። ኣይከውንን። ፍጹም በራኺ እዩ ዝመጽእ። ስለዚ ሕጊ ቅድሚ ህይወት መጽእ። ምክንያቱ ንህይወት ሴቭ ዝገብር ሕጊ እዩ። ያ። ግን ርድኢት ኣይነበረን። መወዳእታ ኣብቲ ኩናት ምስ ተፈጥረ፣ ንሕና ኣንጻር እዚ ኩናት፣ ኖ፣ ንሕና ናይ ትግራይ ተሓለቕቲ ኮይንና ክንወፅእ ኣለና። እዚ ማሕበር ድምፁ ከስምዕ ኣለዎ። ኣብዚ እዋን እዚ ኣብ ጎኒ ህዝቢ ትግራይ ከም ዘሎ። እወ፣ እዚ ኣብቲ ኣኼባ፣ ቀዳማይ ኣኼባ ናይ ቦርድ ድሕሪ ምእዋጅ ኩናት። እወ። እወ፣ ዝነበረ። ሕጂ ካባኻ ዝመፀ መልሲ ነይሩ፣ ናይ ኩላህና መርገፂ ከዓ ንሕና ንኩናት ናይ ሓደ ፀግዒ ዘይኮንና ክንከውን ዘለና፣ ኣንጻር ኩናት ኢና ጠጠው ክንብል ዘለና ከም ማሕበር። ኖ ዎር ዝብል መልእኽቲ ነውፅእ። እያ። ምክንያቱ መርገፂ እቲ ማሕበር እውን እሱ እዩ፣ ብሕጊ ዝተተኸለሉ ኣብ ሽወደን እውን ከምኡ እዩ ዝብል። ካብ ድኾነ ፖለቲካዊ ምትእትታው ነፃ ክኸውን ኣለዎ። እቲ ፌር እውን እሱ ስለ ዝኾነ፣ ወላ ክንሪኦ ከለና እቲ ፌር ነገር እሱ እዩ። ንስኻ ኣብ ሓደ ናይ ጎረቤት ኩናት፣ ወላ እታ ኤርትራ ሽዑ ገና ከማን ኣይኣተወትን ነይራ። ጽባሕቲ ኩናት ዝጀመረሉ ኢና ተኣኪብና። ሕጂ እቲ ዘምሕረልና ኩናት ደው ይበል ምባል እዩ። ኣብ ዝኾነ ሰዓት። ብዝኾነ ምኽንያት ኩናት ደው ይበል ኢኻ ትብል እምበር፣ ኩናት ይቐጽል ዝብል ሰብ እንታይ እዩ፣ ከመይ፣ ኣነ ዝክር ሽዑ ዝበሃል ዝነበረ ገለ ምኽንያታት ዝቐርብ ዝነበረ? ያ፣ እቲ ጉዕዞ እኮ በበይኑ ነይሩ። እቲ ጉዕዞ በበይኑ ከም ነበረ ተረዲእና እንድዩ፣ ብሩህ እዩ ነይሩ። ግን ሞር ነፂሩ ሽዑ። በበይንና ሰባት ከም ዝነበርና ኣብቲ ሓደ ማሕበርሲ ነፂሩ። እቲ ዕላማ ናይ ማሕበር ከም ዘይምንባሩ እውን፣ ናይ ሙዚቃ እቲ ማፃፃኣ እውን ናይ መብዛሕትኦም ኣይኮነን ነይሩ። ናይ ስነ ጥበብ ኣይነበረን። ካሊእ እቲ ዘረባታት ነይሩ ኣብ በበይንና ምህላውና ሲ፣ ሰንዓፈ ተታሒዛ ምስ ተባሃለስ፣ ኣነ ካልእ ኩርናዕ ኣለኒ፣ ጉዳይ ሃገር ይከታተለሉ። ኣይ ከም ዜና ኣየሰንብደና ኣይብለኒ። ኣብ ባይታ ከም ዘይነበረ ፈልጥ እየ። ግን ሰንዓፈ ተታሒዛ ከዓ በሃል ኣሎ። ንገሊኹም እኮ መርዲኡ፣ ንገሌና ግን ንዓና ግን ዓወት እዩ። ዓወት እዩ፣ እወ። ገለ ክብል ከሎ፣ እዚ በበይንና ኢና ዘለና። ግን ነቲ ጉዕዞ ክትውድኦ ጥራይ ትኸዶ ምስኦም እምበር፣ ኣብ በበይንና ከም ዘለና ብሩህ ነገር እዩ። ካልኦት መዓት ዘረባታት እውን ነይሮም። እወ፣ ኣብቲ ኣኼባ እዚኣ ዝበልካያ ኣነ ዝክራ፣ ናይ ኣኼባ ናይ ቦርድ ነይርና። ደንጊዩ መፅኡ ሓደ ስነ ጥበበኛ፣ ሶሪ ደንጌ፣ ግን ብስራት ሒዘ መፅእ ኣለኹ። ሰንዓፈ ብTDF ሓራ ኮይና። ንገሊኹም መርድእ ክኸውን፣ እወ፣ ሓራ። ንገሊኹም መርድእ ክኸውን ይኽእል እዩ፣ ንዓይ ግን ብስራት እዩ ገለ ኢልና ነይሩ። ሕጂ ኣብኡ እውን፣ ቅድሚ እቲ ቀዳማይ እቲ ምስሓብ ዝመፀሉ ኖ ዎር ንብል ነርና ንሕና፣ ኩናት ደው ይበል። እዚ ሎሚ ዘለናዮ፣ እዚ ሎሚ ዝበፃሕናዮ፣ እንታይ መኽሰብ ተረኺብሉ ህዝቢ ትግራይ? ሽዑ እሶም ዝበልዎ ንሕና ኖ ዎር ክንብል ከለና ኖ ትግራይ ትተዓወት ኢልና ክንወፅእ ኣለና። እቲ ቃል ብቃል ትግራይ ትተዓወት ዝበሃል ሽዑ ኣይነበረን። ግን እንታይ እዩ ዝብል ነይሩ? መግለፂ ምስ ህወሓት ምስ ህዝቢ ትግራይ ምስ ህዝቢ ትግራይ ከም ዘለና ነውፅእ ዝብል እዩ ነይሩ። ሽዑ እዚ ኣይተቐበልናዮን ንሕና ኣብቲ ቦርድ። እዚ ነገር እዚ ይደመፀሉ ከማን። ብድሕሪኣ ለጊባ እንታይ መፅያ እሞ? ኣይንገብርን ኢና ምስ በልና ብድሕሪኣ ዝመፀት ምርጫ ንግበር እዩ። ናይ ንሕና ከም ሓለፍቲ ንሕና ስለ ዝነበርና ምርጫ ንግበር እዩ መፅዩ። ዋ ሕጊ ይኮነን፣ ናይ ምርጫ ግዜ ይኮነን ተባሂሉ። ኖ ህዝቢ ተመሪፁ ሲ መሪፁ እዩ። ሕጂ ካምፔን ተገይሩ እንድዩ ኣብ መጠረሽታ ተኣኪብና ማለት እዩ። እቲ ኖ ንኩናት ዝብል መልእኽቲ ተቐበልዎን። እቲ በብውልቅኻ ከከም ድላይካ እሞ ይገበር ድብል እውን ኣይተቐበልዎን። እሶም ከም መርገፂ ከም ማሕበር ምስ ህዝቢ ትግራይ ኣብ ጎኒ ህዝቢ ትግራይ ከም ደሎ ኦፊሻል ክዛረብ ኣለዎ እዮም ኢሎም ነይሮም። ኣብቲ ሰዓት እቲ ኩናት ዝጀመረሉ ክልተ ክፋላት ናይ ታሽሙ እዩ ዘሎ። ሕጂ ብዘየገድስ መን እዩ ምስ ህዝቢ ዘሎ፣ ግን ኣብ ሓደ ታሽሙ ክተብል የብልካን። እቲ ብመሰረቱ ምስ ህዝቢ ትግራይ እንድሕር ደኣ ኮንካ፣ ብመሰረቱ ሽዑ ንዛረቦ ነርና፣ ብዙሕ ተዛሪብናሉ። ምስ ህዝቢ ትግራይ ደው ክንብል እንድሕር ደኣ ኮንና፣ እዚ ኩናት እዚ ደው ክነብሎ ክንክእል ኣለና። እዚ ሞር ምስ ህዝቢ ትግራይ ዘለኻ ኢኻ ኩናት ደው ንህዝቢ ትግራይ እወ ኩናት ኣገዳሲ እዩ ኣይብልን ኣነ። ንህዝቢ ትግራይ እዚ ኩናት እዚ ሽዑ ኣብ ካልኣይ መዓልቲ እዩ፣ ክልተ መዓልቲ እዩ ገይሩ ነይሩ። ከም ዝሃስዮ 100 ካብ 100 ኩላትና ንፈልጦ ነገር እዩ ነይሩ። ሕጂ ጠጠው ይበል፣ እዚ ኩናት እዚ ጠጠው ይበል ንበል እያ ነይራ። ኖ ኣይብልን እዩ። ጠጠው ይበል ማለት ናይ ሻዕብያ እንታ ሽሙ ወገን ሒዝካ ማለት እዩ። ስለዚ እዚ ኩናት ይቐፅል ዝብሉ ዝነበሩ እዮም። ዳሕራይ ኢሉ ኢሉ ድሕሪ 2 ዓመት እቲ ዝበሃል ዘሎ ሕጂ ኣብ ፅንተት ተፈፂሙ፣ ጀኖሳይድ ተገይሩ፣ ካልእ ካልእ። ሕጂ እዚ ደኣ እንድሕር ተገይሩ ኮይኑ ብልክዕ ብዘየገድስ ኣስማት ጀኖሳይድ በሎ፣ ፅንተት በሎ፣ ናይ ድላይካ በሎ፣ ዎር ክራይም በሎ፣ እዚስ እቲ ኩናት ደው ኢሉ ነይሩ ተትኸውን ኣብ ካልኣይ መዓልትስ ኣየናይ መኽሰብ ነይሩ ንተጋሩ? 1 ሚልዮን ሰብ ምጥፋእን እዚ ኩሉ ዝሃለቀ ሰብ ምህላቅን ጀኖሳይድ ምክያድን ወይስ በቲ ናይ ሓደ መዓልቲ ናይ ክልተ መዓልቲ ኩናት ንሕና ደው ክነብሎ ኣይምኽኣልናን። ግን መርገፂ እዩ። ኣትሊስት መርገፂ እዩ እኮ እቲ ዓቢ ኢና ማለት ኣይኮነን። ግን እዚ ካብ ክጅምር ከሎ ኩናት ይለዓል ይቐፅል፣ ሰንዓፈ ክእተው ኣስመራ ክእተው እንድሕር ተባሂሉ እቲ ሬዛልት ድማ ዘለዎም ዝረኣናዮ እንተኮይኑ እቲ ልክዕ መርገፂ ዝነበረ እቲ ንሕና ዝበልናዮ እዩ ነይሩ መስለኒ። ሕጂ መቸም ሰብ ክሰምዖ ኣፀቢቑ ናቱ ታሽሙ ርድኢት ክህልዎ ክእል። ኣብታ ሰዓት እቲኣ ግን ብስምዒት ተደሪኽካ ምስ እከለ ወይ እከለ እየ ምባል ብመሰረቱ ጥበበኛ ስነ ጥበበኛ ኮንካ ምስ ውግእ ትኾነሉ ምስ ኩናት ትኾነሉ ብጣዕሚ እዩ ዝገርመና ኣነ ክሳብ ሕጂ። እንታይ ድዩ እቲ ፕሮፓጋንዳ ምስ ፕሮፓጋንዳ ኦም እንዲዮም ከዓ ዝብልዎ ነይሮም። እቲ ሰንዓፈ ተታሒዛ ገለ እኮ እዚ እኮ ነቲ ብኦኦም ዝዓወረ ሰብ እኮ ካልእ ሕልሚ ካልእ መልእኽቲ እዩ። ካልእ መልእኽቲ እዩ። ኣስመራ ናይ ምእታው ገለ ስለ ዝነበረ ሕልምታት መስለኒ። እወ፣ ፕሮፓጋንዳ እዮም ዝገብሩ ነይሮም። ብዋጋ ተጋሩ ኣስመራ ምእታው። ብዋጋ ህዝቢ ትግራይ ነይሩ። እሶም ፀገም ኣይኮነን፣ ኣቓልቦ ሰብ ስሕቡ ይረኣዩ፣ ሽሞም ዕብዩ። ኣብ ቅድሚኡ ኣብ ስነ ጥበብ ዘይነበሩ ሰባት በቲ ነገር እቲ ዝዓበዩ ሰባት ኣለዉ እዮም። ፋይናንሻሊ ዝዓበዩ ማለት ብኩሉ መልክዕ፣ ብኩሉ መልክዕ እምበር ዝዓበዩሉ እዩ ነይሩ። ግን ብዋጋ ህዝቢ ትግራይ ነይሩ። ምክንያቱ ህዝቢ ትግራይ ኣብ ባይታ ኩናት ደሊ ነይሩ ድዩ? ሜይቢ ኣብቲ ቅድሚ እቲ ኩናት ገለ ንኩናት ዝደፋፍእ ነገራት ተራእዩ ይኸውን። ብናይ ፖለቲሻን እወ ደፋኣታት እንተዘይኮይኑ ግን ኣነ ኣይኣምን እየ ህዝቢ ትግራይ ኩናት ደሊ ነይሩ ክብል። ኣነ ኣይኣምን እየ ህዝቢ ትግራይ በቃ ንኤርትራ ንወራ ኣለና ኢሉ ኢዱ ዝሰብሰበ ኣይመስለንን። ግን ኣብዚ ካብቶም ተጋሩ ንላዕሊ እቶም ኤርትራውያን ኢና ዝብሉ እሶም እዮም ተዓጢቖምሉ ነይሮም ነቲ ፕሮፓጋንዳ። ሕጂ ኣነ ኮይኑ ዝርዳእኒ፣ ኣብ ህዝቢ ትግራይ ዝኾነ ጥዑይ ኣረኣእያ ስለ ዘይብሎም እየ ዝብል፣ ኣብ ባይታ ማለት እዩ። ሕጂ እዚ ንዘረባ ገለ ኢለ ዘይኮንኩሲ ኣብ ባይታ፣ ምክንያቱ ኣብ ህዝቢ ትግራይ ጥዑይ ኣረኣእያ እንተለና ኮይኑሲ፣ ካብ ኲናት ኢና ከነድሕኖ ዘለና። ኣብ ድኾነ ዋላ ኤርትራ ኣብ ዝደልደለ እዋን ዋላ እንተሃለወት እውን ኲናት ከኽስራ እዩ እምበር ከኽስባ ኣይኮነን። ስለዚ ብዋጋ እቲ ህዝቢ እዮም ተፃዊቶም ሽዑ። ምክንያቱ ካልእ ነይሩ እንተትኸውን፣ ሓልዮት ህዝቢ ትግራይ ዘርእይሉ ካልእ መልክዕ ነይሩ እንተትኸውን፣ እዚኦም ሓለይቲ ህዝቢ ትግራይ ክንብሎም ምኽኣልና። ግን እቲ ኩሉ ዝተገበረ ሽዑ ካልእ እዩ ነይሩ። ጆኖሳይድ ዝበሉ እውን እሶም እዮም ኣፎም ክሳብ ዝወፅእ፣ ካብ ግንባሮም ንብዓት ክሳብ ዝወፅእ ጆኖሳይድ ተፈፂሙ ኢሎም ሑሕ ዝበሉ እውን እሶም እዮም። ጆኖሳይድ ተፈፂሙ ኢልካ ብፍላይ ከዓ ሓንሳብ ብቢና ዓምር ዶ ሓንሳብ ብገለ ዶ ነቲ ኤርትራዊ ከም ዝፈፀሞ ጌርካ ንምባል ካልእ መዘዝ፣ ካልእ ሰሪ እውን ንምፍጣር ዕላማ ዝተገበረሉ ዘረባታት ነይሩ እዩ። እሶም እዮም ዝዛረብዎ ነይሮም ሞር። እሶም እዮም ኩሉ ግዜ ካምፔን ዝገብሩ ነይሮም። እዚ ሓቂ እንተኮይኑ፣ ጆኖሳይድ እንድሕር ተፈፂሙ ንህዝቢ ትግራይ ኣርባሕ ኣይኮነን። እንታይ፣ እወ፣ ከምኡ ኢልካ ናይ ምንታይ ሬዛልት እዩ? ሬዛልት ናይቲ ኩናት እዩ። እሱ ግደፎ፣ እቲ ዝደልይዎ ዝነበሩ እንዲ ኮይኑ ማለት እዩ። ኩናት ደልዩ ተነይሮም፣ ኣብ ኩናት ሞት እዩ ዘሎ፣ ካልእ የለን። ግን ጆኖሳይድ ተፈፂሙ ካብ ኤርትራ ዝብል ዘረባ ንባዕሉ ሓደገኛ ሓደገኛ ጠንቂ ንህዝቢ ትግራይ እዩ። ምክንያቱ ንህዝቢ ትግራይ ናብ ህልኽ ትዕድሞ ኣለኻ። ንህዝቢ ትግራይ ናብ ካልእ ኩናት ትዕድሞ ኣለኻ ማለት እንድዩ እዚ። እሞ ከዓ መዓት ድራማታት ዝስርሑ ነይሮም ሽዑ። መዓት ሓሶታት ዝስርሑ ነይሮም። እቶም ወከልቲ ናይቲ ፕሮፓጋንዳ እዞም ንብሎም ዘለና ሰባት ነይሮም። ናይ ኣጋጣሚ ኮይኑ ከማን ሕጂ ከይቆርፀካ ደኣ እምበር ኣብ ሓሳብካ፣ ነዚ ናይ ህወሓት ዝመፀ ምፍሕፋሕ ኣብ መንጎ ናይ ጌታቸውን ናይ ደብረፅዮንን ዝወፁ ብዙሕ ሓቅታት ኣለዉ። ብዙሕ ዝበሃሉ ዝነበሩ ኣብቲ ግዜ ኩናት። እወ፣ ኣነ ናይ ቀረባ ተኸታታሊ ኣይኮንኩን። እወ፣ ሕጂ ክወፁ ጀሚሮም። Which is ብዙሕ ነገራት ካብቶም ከም ናይ ፕሮፓጋንዳ መሳርሒ ዝነበሩ ሓቂ ከም ዘይኮኑ ዘውፅእ፣ እቲ ምፍሕፋሕ ዘውፅኦ ነገራት ኣሎ፣ ሓቅታት ኣሎ። ሕጂ ኩሉ ሻብ ኣብ ውግእ፣ እንታይ እዩ፣ እንታይ ዝብል ጠቕሲ ኣሎ ደስ ዝብለኒ ብዛዕባ ውግእ፣ ብፍላይ ድማ ኣብ ናይ ሜድያ ብዙሕ ክንጥቀመሉ ዘለና፣ እቲ ቀዳማይ ግዳይ ናይ ውግእ ሓቂ እያ። ሓቂ እታ ቀዳመይቲ ስውእቲ ናይ እንታሽማ፣ እቲ ሓቂ ኣበይ ከም ዘሎ ክትፈልጥ ኣይትኽእል። እዚ ማለት ኣብ ርእሲ ህዝቢ ትግራይ ዝተፈጸመ በደል የለን ማለት ኣይኮነን። ህዝቢ ትግራይ ክሳብ ዝኣኽሎ በደል ተፈጺምዎ እዩ፣ ውግእ ተፈጺምዎ እዩ። ናይ 2 ዓመት ዓብዪ፣ ክሳብ ሚልዮን ዝበጽሕ ዝብል ስታቲስቲክስ ኣሎ። ተዋሓደ። እዚ ከማን ዝብሎ፣ ክንድዚ ቅትለት፣ ክንድዚ ሞት፣ ክንድዚ እንታሽሙ ዝወደቆ ብሰንኪ እንታይ እዩ? እንታይ ስለ ዝኾነ እዩ? ኢልና ብዙሕ ክንሓስበሉ። ውግእ ስለ ዝኣተወ እዩ። ብሓለፍቱ ድዩ? ብጎረባብቱ ድዩ? ብፌደራል መንግስቲ ድዩ? ብኣጣቃዕቲ ድዩ? ብሰነይቲ ድዩ? ንውግእ ዝዓደሞ ኣካል ተሓታቲ ናይዚ ውግእ ክኸውን ኣለዎ ዝብል እምነት እዩ ዘለና ኣነ። ሕጂ in the end of the day እቲ ዋጋ ዝኸፈለ ህዝቢ ትግራይ እዩ። ብዋጋ ህዝቢ ትግራይ ድማ ዝኾነ ለውጢ ከምፅእ ኣብ ካልእ ዓዲ ዝሓስብ ሰብ ተሎ፣ እዚ ኣኽብሮት ነቲ ህዝቢ ናይ ትግራይ እውን ዘይብሉ እዩ። ኣነ by the way ብዙሕ ኣብዚ ናይ ፌስቡክ ክፅሕፍ ከለኹ ገሊኦም እንታይ እዮም ዝብሉኻ? ኣሎ ስቶሪታይፕ ኣሎ። ንስኻ እከለ እንድሕር ኮንካ ሽምካ ትግራይ ኣይትፈቱን ኢኻ። ንስኻ ካብ እከለ እንድሕር ኮንካ፣ ካብ ከባቢ ተኾንካ ከምዚ ኣይትፈቱን ኢኻ። ኣነ ምስ ልዕሊ ህዝቢ ትግራይ ዝቐርበኒ የብለይን፣ ዝፈትዎ እውን የብለይን። ብጣዕሚ ካብቶም ዝፈትዎም ህዝቢ እዮም። ልክዕ ጃስት ከም ሱዳን፣ ከም ካልኦት ኢትዮጵያውያን ከምኦም እዮም ዝሪኦም፣ ጎረቤትና እዮም፣ ኣሕዋትና እዮም። ናይ መጻኢ ታሽሙ እውን ኣለና። መጻኢ ዕድላትና ብሓንሳብ እዩ። ኣለና። ኣነ ካብቲ ዝዝክሮ ኣብ ስራሕ እውን ምስኦም ክሰርሕ ብዙሕ እየ ዝፈቱ። ቅድሚ ሕጂ ሜይቢ ስኻ ትፈልጦ ትኸውን፣ ብዙሓት ኣይፈልጥዋን። ሓደ ዓባይ ክሊፕ ዝሰራሕክዋ፣ ምስ IOM ዝሰራሕናያ ክሊፕ፣ ሶማሊ፣ ትግርኛ፣ ኣምሃርኛ፣ ዓረብ ገለ ዘለዋ ክሊፕ ብIOM ተደጊፋ ዝመፀት ማለት እዩ። እዚ ከምዚ ዓይነት ሓሳብ ክመፅእ ከሎ ናይ ትግርኛ ዘምፀኽዎ ነፍሱ ምሓሮ ዳዊት ነጋ እዩ ነይሩ። ካብቶም ዝፈትዎም ደረፍቲ። ንዓይ ብስጋ ፍፁም በራኺ ምቐረበኒ። ብካልእ ፍፁም ምቐረብ፣ ካልኦት እውን ምቐረቡኒ። ግን እቲ ፍልልይ ኣይረኣየንን እዩ ኣነ። ኦፍ ኮርስ ኤርትራውያን ኣይኮኑን፣ ኢትዮጵያውያን እዮም፣ ተጋሩ እዮም። ግን ኣብቲ ካልእ ሕውነት ክቕፅል ይኽእል እዩ። ወላ ሓንቲ ፀገም የብሉን። እቲ ናይ ፖለቲካ ናይ ፖለቲካ እዩ። ነዞም ሰባት እዚኣቶም ነፍቅሮምን ንፈትዎምን ንድንግፀሎምን ወይ ምስኦም ሶሊዳሪቲ ኣለና እንተኮይኑ ኩናት ክዕደም ከሎ ያዕ ክንብል እዩ ዝግባእ መስለኒ። ንሱ እዩ ዘምሕረልና። እንታይ ድያ ሕጂ ከም ዓቢ ስራሕ ዝተሰርሓላ እንታይ እያ? እንተ ደኣ እስኻ ኤርትራዊ ኢልካ ፀገም ኮይኑ። ህግደፍ ኢኻ ወይ ከዓ እዚ ናይ ኢሳያስ እዩ ናይ ገለ በሃል ኤርትራዊ እንተ ደኣ ኢልካ ከምኡ ብዙሕ ተሰሪሕሉ እዩ። ሕጂ በታ ኤርትራ ዝበልናያ ጸላእቲ ህዝቢ ትግራይ ገይሮም ከቕርቡና ዝፍትኑ ነይሮም እዮም። ግን ዋን ደይ እቶም ኣዝዮም ጸላእቲ ህዝቢ ትግራይ ወይ ኣብ ሕማቕ ግብሪ ናይ ህዝቢ ትግራይ ዝርከቡ ሶም እንድዮም። ምክንያቱ ዓንተ ወይስ ብገለ ዕላል የዕሊልና ነርና። እቲ ንእሽተይ ማለት እቲ ዶብ ዝገበረ ኣነሲ ኣነ ወዲ ዞባ ከምዚ እየ ወይ ከዓ ኣነ ወዲ ከምዚ እየ፣ ኣነ ናይ ትግርኛ ሰብ እየ ገለ ዝበለ እንዳ እቲ ሓፁር ዝገበረ እቲ ሓፁር ጸቢባ ጸቢባ ክሳብ እግሩ ክትበፅሕ ትኽእል እያ። እቲ ሓፁር ክገብር ዝኸኣለሲ እቲ ሓፁር እንዳጸበበት እውን ክትመፅእ ትኽእል እያ ማለት እዩ። ኣብ ሓንጎሎ ሓፁር ኣሎ ማለት እዩ። ምፍልላይ እንተ ደኣ ፈላልዩ ዝርኢ ተኮይኑስ ኦረዲ ፈላላዩ እዩ። እንዳቐረበ እንዳቐረበ ኣብ ነብሱ እውን ክፈላሊ ክእል እዩ እዚ ሰብ እዚ ማለት እዩ። ሕጂ ፈላልዮም እንድዮም ሪኦሞ። ኣነ መጀመርያ ድኾነ ነገር ድስማዓኒ ብዛዕባ ኤርትራ እዩ። ድኾነ ነገር ድስማዓኒ ማለት እዩ። ምክንያቱ ኣብ ነብሰይ ደይተሰማዓኒ ኣብ ነብሲ ካልእ ክስማዓኒ ይክእልኒ። መጀመርያ ኣብ ነብሰይ ይስማዓኒ ድኾነ ነገር። ሽዑ ኣይ እዚኣ ኣብ ነብሰይ ተተሰሚዓትና ኣብ ነብስኻ ይደልያን። ኣብ ነብሰይ እንተ ደኣ ኣስተማቒረያ ሕማቕ እንተ ደኣ ኮይና ኣብ ነብስኻ ይደልያን። ሕጂ ፈለማ ብነብስኻ ኢኻ ክትዛረብ ደለካ። እንተ ደኣ ናይ ብሓቂ ሰብ ኮይንካን ናይ ብሓቂ ብሓቂ ትኸይድ ተለኻን ሓሶት እዩ። ኣነ ድሓን ንዓይ ውግኡኒ ጸገም የለን፣ ኣይትውጋእዮ ንዕኡ ገለ ክብል ከለኹ ሲ ካልእ ዕላማ ዘየለ ከሎ ብስምዒት ጥራይ ሲ ከምኡ ክስምዓኒ ይክእልኒ። መጀመርያስ እግርኻ ኢኻ ትድሕና። ከምኡ እዩ እታ ነብስኻስ ከምኡ እያ ትስምዓካ። እዚ እዩ እቲ ሓቂ። ሕጂ ኣነ ኤርትራዊ ኮይነ ኣብ ግዜ ኩናት እሞ ከዓ ምስ ኤርትራ ምስ ትግራይ ኣነ ክብል እንተ ደኣ ኮይነ እዚ ሓሶት እዩ። ወይ ፖለቲካዊ ስራሕ ሰርሕ ኣለኹ ወይ ከዓ ክጥቀም ደልየ ኣለኹ ወይ ኣብ ኤርትራ ዘየርኢ ጉዳይ ኣለኒ። ሓንቲ እያ። እንተዘይኮይኑ ግን ክብል ኣይክእልኒ። በየናይ መንገዲ ሓቅስ ኣይኮነን ገለ ነገር ስሎ ማለት እዩ። ስለዚ መሰረቱ ኣትሊስትስ ምስ ዝኾነ ኣይኮንኩን። እዚ ኩናት ክቕፅል ኣይደልዮን እየ። እዚ ኩናት ደው ከብሎ እየ ዝደሊ። እዚ ሕጂ ወላ ሓደ ፈላላይ ዘይኮነ ከም ሰብ ትሓስብ ኣለኻ ማለት እዩ። ከም ሰብ ኮንካ ኣለኻ። ያ ከም ሰብ ትሓስብ ኣለኻ እዩ እምበር እስኻ እውን ብስምዒት ዋ ኤርትራዊ እንዴ ኖ ኢልካ እውን ክትኸይድ ትኽእል ኢኻ። ኣብዚ ኩናት ኤርትራ እየ ዝብል ገለገለ ምበልና። ኣብ ፌስቡክ ኣብቲ እዋን እቲ ንፅሕፎ ዝነበርና ፅሑፋት ኣሎ። ኣንጻር ኩናት እየ ጠጠው ኢለ። እኳ ደኣ ነቲ ሰብ መልእኽቲ ክሕልፈሉ ዝፈተንኩ ንኩናት ከነተባብዕ የብልናን እየ ዝብል ነይረ። ያ ብስምዒት ግን ከም ሰብ ክትብል ትኽእል ኢኻ፣ ናትካ ትብል። ሕጂ ኣዳናጋሪ እንድዩ። እዞም ሰባት ተዳናገፅቲ ምስ ህዝቢ ትግራይ መሲሎም ይረኣዩ ኣለዉ። ፅባሕ ንጎ ግን እቶም ፀገም ዘምፅሉ እሶም እዮም። ምክንያቱ ገለስ ኣሎ ማለት እንድዩ። ረብሓ ወይ ፖለቲካ ገለ ኣሎ። ኦልሬዲ እቶም ኣክቲቪስትስ ናይ ትግራይ ሕጂ እታ ሽሙ ምስ ከደ፣ እቲ ኩናት ምስ ተቐንጠጠ፣ ምስ ተወደአ ገለ፣ ዳግመ ግምት እንዳገበሩ እንዳረኣዩ ይዛረቡ ኣለዉ ብዙሓት ኣክቲቪስትስ። መን እዩ ምስኦም ነይሩ ብልክዕ? ንምንታይ ከ ሓጊዝዎም? ንምንታይ ከ ብዋግኦም ተዋገየ ኸ መን እዩ ኢሎም ብዙሕ ይዛረቡ ኣለዉ። ብዝኾነ እዚ ነዊሕ ዕላል እዩ። ተመሊስና ብዛዕባኡ እውን ካልእ ግዜ ንዛረብ ንኸውን። ክቡራት ተኸታተልቲ፣ ዕላልና ቀጻሊ እዩ። ኣብ ዝመጽእ ዘሎ ፓርትታት ካልኣይ ግዜ ክንራኸብ ኢና። ቀኒና። የቐንየልና። ልዑል ፈጣሪ ካብ መከራ ስቓይ ሓልወና።